ሰላም ክቡራት ተኸታተልቲ ስታር ስፖርት፣ ርሑስ በዓል ቅዱስ ዮሃንስ እናበልና ንሎሚ ሒዝናዮም ዘለና ሓበሬታት ስፖርት ናባኹም ከነብል ኢና። ምሳና ኩኑ። መጻረይ ጸወታታት ዋንጫ ዓለም 2022 ትማሊ ማእከላይ ኣሜሪካ ብዘካየዶ ጸወታታት ቀጺሉ። ካናዳ ንኤል ሳልቫዶር ዓዲማ 3 ን0 ረቲዓታ። ፓናማ ምስ ሜክሲኮ 1 ን1፣ ኮስታሪካ ምስ ጃማይካ 1 ን1፣ ሆንዱራስ ብዩናይትድ ስቴትስ ኦፍ ኣሜሪካ 4 ን1 ተረቲዓ። ናብ ሎሚ ኣብ ዘውግሕ ለይቲ ዝተኻየደ ጸወታታት ሃገራት ደቡብ ኣሜሪካ ምስ ንርኢ፣ ኡራጓይ ንኤኳዶር 1 ን0፣ ፓራጓይ ንቬኔዙዌላ 2 ን1፣ ኮሎምቢያ ንቺለ 3 ን1፣ ኣርጀንቲና ምስ ቦሊቪያ ኣብ ዝነበረ ጸወታ ሃገራዊት ጋንታ ኣርጀንቲና ብሰለስተ ሾትሳት ሊዮኔል ኣንድረስ ሜሲ 3 ን0 ተዓዊታ። ሜሲ ደሚቑሉ ኣብ ዘምሰየ ጸወታ ኣብ 14፣ 65 ከምኡውን ኣብ 89 ደቂቕ እዩ ነተን ሾትሳት ኣመዝጊብዎን። በዚ መሰረት ብፔለ ተታሒዙ ዝነበረ ብዝሒ ሾትሳት ደቡብ ኣሜሪካ ትማሊ ባዕሉ ሰይርዎም። ፔለ ዘመዝገበን ሾትሳት 77 እዩ። ሜሲ ትማሊ ሃትሪክ ምስርሑ ስዒቡ 79 ሾትሳት ብምምዝጋብ ንፔለ ቀዲምዎም። ድሕሪ እቲ ጸወታ ስምዒታዊ ኮይኑ ዝተዛረበ ሜሲ ንብዙሕ ግዜ ክጽበዮ ዝጸናሕኩ ሕጂ ገይረዮም፣ ብጣዕሚ ሕጉስ እየ ኢሉ። ኣብ ዝሓለፈ ሰሙን ሮናልዶ ክብረ ወሰን ዓለም ሰይሩ፣ ሕጂ ኸኣ ሜሲ ናይ ደቡብ ኣሜሪካ። ንሕንሕ እዞም ተጻወቲ ሕጂ እውን እናቐጸለ እዩ። ኣብ ካልእ ጸወታ ብራዚል ንፔሩ ኣብ ዝረትዐትሉ ሪቤሮ ኣብ 15 ደቂቕ፣ ኔማር ኣብ 40 ደቂቕ ብዘመዝግቦን ሸትሳት 2 ን0 ተዓዊታ። ብምኽንያት ጸወታታት ምጻሪ ዋንጫ ዓለም የዕሪፉ ዝቐነየ ጸወታታት ዓበይቲ ሊጋት ኣውሮፓ ቀዳምን ሰንበትን ብዝካየዱ ዓበይቲ ጸወታታት ክቐጽል እዩ። ቀዳም ዝካየዱ ጸወታታት ፕሪምየር ሊግ እንግሊዝ ምስ ንርኢ፣ ክሪስታል ፓላስ ኣንጻር ንፕሪምየር ሊግ ብ9 ነጥቢ እናመርሐቶ ዘላ ቶተንሃም ሰዓት 2:30 ክትጻወት እያ። ካብ ነጥብን ዓወትን ርሒቓ ዘላ ኣርሰናል ኣብ ሜዳኣ ንኖርዊች ሲቲ ሰዓት 5 ድሕሪ ቀትሪ ከተተኣናግድ እያ። ኣብዚ ጸወታ ግድን ክንዕወት ኣለና ክብል እውን ኣሰልጣኒ ኣርሰናል ሚካኤል ኣርቴታ ገሊጹ። ኣብዚ ክራማት 150 ሚልዮን ፓውንድ ፈሰስ ዝገበረት ኣርሰናል ድሕሪ 67 ዓመታት ዝኸፍአ ጅማሮ ምዃኑ ንብዙሓት ኣሻቒሉ እዩ። ኣብ ሰለስተ ተኸታተልቲ ጸወታታት ምስ ብሬንትፎርድ፣ ቸልሲ፣ ሲቲ ነጥቢ ዝደርበየት ኣርሰናል ድሕሪ 1954 55 ንፈለማ ግዜ እዩ። ብተወሳኺ ቀንዲ መናሓንሕቲ ኣርሰናል ዝኾነ ቶተንሃም ነቲ ሊግ ትመርሖ ምህላዋ ንደገፍቲ ኣርሰናል ኣየሐጉሶምን ዘሎ። ምናልባት ኣርቴታ ጻንሒቱ ኣብታ ጋንታ ክሓጽር ከም ዝኽእል ትጽቢት ብዙሓት እዩ። ብተመሳሳሊ ሰዓት 5 ብሬንትፎርድ ኣብ ሜዳ ንብራይተን ከተተኣናግድ እያ። ሌስተር ሲቲ ምስ ማንቸስተር ሲቲ ብተመሳሳሊ ሰዓት 5 ክጻወታ እየን። ካልእ ናይ ሰሙን እዚ ዓብዪ ትጽቢት ተገይሩሉ ዘሎ ጸወታ ማንቸስተር ዩናይትድ ኣንጻር ኒውካስትል ኣብ ኦልድ ትራፎርድ ዝግበር ጸወታ እዩ። ኣብ ጸወታ ኮኸብ ተጻዋታይ ዓለምና ተሸላሚ ሓሙሽተ ባላንዶርን ክርስቲያኖ ሮናልዶ ምስ ዩናይትድ ናይ ፈለማ ጸወትኡ ከካይድ እዩ። ብዙሓት ኣፍቀርቲ ኩዕሶ እግሪ ዓለምና ሃረር ኢሎም ዝጽበይዎ ጸወታ እውን ኮይኑ ኣሎ። ሮናልዶ ምስ ሃገራዊት ጋንትኡ ፖርቹጋል ኮይኑ ዘመዝገበን ሾትሳት 111 ምብጽሑን ክብረ ወሰን ዓለምና ምሓዙን ዓብዪ ስነ ልቦናዊ ሓይሊ ሒዙ ነቲ ሊግ ከም ዝጅምሮ ብሉጽ ብቕዓት ከም ዘርእን ትጽቢት ብዙሓት እዩ። ሳውዝሃምፕተን ምስ ዌስትሃም፣ ዋትፎርድ ኣንጻር ወልቭስ ሰዓት 5 ክራኸባ እየን። ቸልሲ ምስ ኣስቶን ቪላ ምሸት ሰዓት 7:30 ክትጻወት እያ። ሰንበት ሊድስ ዩናይትድ ንሊቨርፑል ሰዓት 6:30 ከተተኣናግድ እያ። ላሊጋ ስፔን ኣብ መንጎ ሴቪያን ባርሴሎናን ከምኡውን ቪላሪያል ምስ ኣላቬዝ ዝነበረ ጸወታ ናብ ካልእ ግዜ ተመሓላሊፉ ኣሎ። ኣብ ደቡብ ኣሜሪካ ተጻወትቲ እዘን ጋንታታት ብምኽንያት ኮቪድ ደንጉዮም ስለ ዝመጽኦም ነቲ ጸወታ ናብ ካልእ ግዜ ተመሓላሊፉ። ሌቫንተ ምስ ራዮ ቫለካኖ፣ ኣትለቲኮ ቢልባኦ ምስ ማሎርካ ቀዳም ክራኸባ እየን። ኣብ ዕለተ ሰንበት እስፓኞል ኣንጻር ኣትለቲኮ ማድሪድ፣ ኦሳሱና ኣንጻር ቫለንሲያ፣ ከንዲዝ ምስ ሪያል ሶሼዳድ፣ ሪያል ማድሪድ ምስ ሴልታ ቪጎ ሰንበት ምሸት ሰዓት 10 ክራኸባ እየን። ኣብ ሰሪኣ ጣልያን ቀዳም ካብ ዝካየዱ ጸወታታት ኢምፖሊ ምስ ቬንዚያ ሰዓት 4፣ ዓብዪ ጸወታ ዕለተ ቀዳም ኣብ መንጎ ናፖሊን ጁቬንቱስን ምሸት ሰዓት 7 ክራኸባ እየን። ኣታላንታ ኣንጻር ፊዮረንቲና ሰዓት 9:45 ክትጻወት እያ። ሰንበት ኣብ ዝካየዱ ጸወታታት ሰሪኣ ጥልያን ካግሊያሪ ምስ ጀኖኣ፣ ስፔዚያ ምስ ኡዲኔዜ፣ ቶሪኖ ምስ ሳለርኒታና፣ ኤሲ ሚላን ምስ ላዚዮ፣ ሮማ ኣንጻር ሳሱሎ ክትጻወት እያ። ዓበይቲ ጋንታታት ቡንደስሊጋ ቦሩሽያ ዶርትመንድ ካብ ሜዳ ወጻኢ ምስ ባየር ሊቨርኩሰን ቀዳም ሰዓት 4:30 ክትገጥም እያ። ባየር ሙኒክ ካብ ሜዳ ወጺኣ ኣንጻር ኣርቢ ሌፕዚግ ምሸት ሰዓት 7:30 ክትጻወት እያ። ኣብ ሊግ 1 ፈረንሳይ ቀዳም ሃብታም ክለብ ፒኤስጂ ኣንጻር ክሌርሞንት ምሸት ሰዓት 6 ክትራኸብ እያ። ናብ ካልኦት ዜናታት ምስ እንሰግር፣ ጽባሕ ቀዳም ዩናይትድ ኣንጻር ኒውካስል ኣብ እተካይዶ ጸወታ ኣብ ሜዳ ክረአ ትጽቢት ተገይሩ ዘሎ ሮናልዶ ንኽዘናጋዕ ኣይኮንኩን ናብ ዩናይትድ መጽየ፣ ዓበይቲ ዓወታት ንምሕፋስ እየ ተጸንቢረ ዘለኹ። ቅድሚ ብዙሓት ዓመታት እዛ ማልያ ተኸዲነያ ተጻዊተ እየ። ሕጂ ኸኣ ተመሊሰ ንኻልኣይ ዓወተይ ክኽደና መጽየ ዘለኹ ኢሉ። ሮናልዶ ናብ ዩናይትድ ምምላሱ ስዒቡ ኣብ ታሪኽ እቲ ዝበዝሐ ማልያታት ዝሸጠ ተጻዋታይ ዝብል ክብሪ ሒዙ ኣሎ። ዩናይትድ ካብ መሸጣ ማልያ እዚ ተጻዋታይ ጥራይ ልዕሊ 32.5 ሚልዮን ፓውንድ ረኺባ ኣላ። ኣብ መንደቕ ኦልድ ትራፎርድ እውን ስእሊ እዚ ተጻዋታይ ድሮ ብዓቢ ለጢፋቶ ኣላ ዩናይትድ። ንዓና እንታይ ከም ዘበርክተልና ንፈልጥ ኢና። ከም ናይ ሮናልዶ ትኹረት ንኽትዕወት ሓጋዚ እዩ። ምስኡ ኮይንና ንዓወታት ቀረባ ኢና ክብል እውን ወዲ ሃገሩ ንሮናልዶ ብሩኖ ፈርናንደዝ ገሊጹ እዩ። ሮናልዶ ናብ ዩናይትድ ምምላሱ ዓቢ ሽግር ነታ ጋንታን ሶልሻየርን እዩ ዝበለ ከኣ ናይ ቀደም ተጻዋታይ ዩናይትድ ቤርባቶቭ እዩ። ሮናልዶ ምምላሱ ጽቡቕ እኳ ተኾነ፣ ምስ ካልኦት ተጻወትቲ ከመይ ኣሳኒኻ ተጻውቶን ንኹሎም ተጻወትቲ ከኣ ሕጉሳት ትገብሮምን ዝብል ግን ንሶልሻየር ዓቢ ጸገም ከም ዝኾነ እዩ ገሊጹ። ኣብ ናይ ሮናልዶ ቦታ ዝጻወቱ ተጻወትቲ ኣለዉ እዮም። በዓል ጃዶን ሳንቾ፣ ካቫኒ፣ ራሽፎርድ፣ ግሪንውድ ዝበሉ ተጻወትቲ ሒዝካ ንኹሎም ክትቆጻጸሮም ኣጸጋሚ እዩ። ሮናልዶ እውን ወላ ዕድመ ተደፍአ ዝበለጸ ተጻዋታይ ምዃኑ ኩሉ ዝፈልጦ እዩ። ኣብ ተቐያሪ ወንበር ክኸውን ከም ዘይመጸ እውን ፍሉጥ እዩ። ኮይኑ ግና ዘለዎ ተመክሮን ጻዕርን ነቶም መንእሰያት ተጻወትቲ ስለ ዘመሓላልፈሎም ዓቢ ጸጋ እውን እዩ ሒዙ መጺኡ። ንኻልኣይ ግዜ ናብ ትፈትዋ ጋንታ ምምላስ መብዛሕትኡ ግዜ ከምቲ ቀዳማይ ዝተጻወትካዮ ኣይኮነልካን እዩ። ሮናልዶ ግና ሕጂ እውን ታሪኽ ክሰርሕ ዝኽእል ብቕዓት እዩ ዘለዎ ክብል ንጎል.ኮም ገሊጹ እዩ ቤርባቶቭ። ከም ናተይ ሓሳብ ዩናይትድ ኣብዚ ዓመት ንዋንጫ ድልውቲ ጋንታ ኢለ እየ ዝኣምን። ምኽንያቱ ሮናልዶ ምስ ኣሎ፣ ንሱ ዓቢ ተጻዋታይ እዩ። ዝበለጸ ግዜ ኣብዚ ዓመት ከም ዘሕልፍ እውን ኣይጠራጠርን። ናይ ቀደም ወዲ ጋንትኡ ንሮናልዶ ናይ ሎሚ ኣሰልጣኒ ደርቢ ካውንቲ ዋይን ሮኒ ተዛሪቡ። እቲ ዝገርም ሮናልዶ ብዕድመ ካብ ሩኒ ይዓቢ። ሮናልዶ ወዲ 36 ዓመት እዩ፣ ሩኒ ኸኣ ወዲ 35 ዓመት። ፖላንድ ምስ እንግሊዝ ኣብ ዝነበረ ጸወታ ሸቶ ዘመዝገበ ኣጥቃዒ ክለብ ቶተንሃም ሃሪ ኬን መበል 41 ሸቶኡ ንሃገራዊት ጋንታ እንግሊዝ ኣመዝጊቡ። ን40 ሸቶታት ዘመዝገበ እንግሊዛዊ ማይክል ኦውን ብምሕላፍ ናብ ዋይን ሮኒ ዘመዝገበን ሸቶታት ንምብጻሕ 13 ሸቶታት ጥራይ ተሪፈንኦ። ዋይን ሮኒ 53 ሸቶታት እዩ ንሃገራዊት ጋንታ እንግሊዝ ኣመዝጊቡላ። እምበኣርከስ ተኸታተልቲ ስታር ስፖርት ንሎሚ ዝነበሩና ሓበሬታታት ስፖርት እዚኦም ይመስሉ ነይሮም። ደጊምና ርሑስ በዓል ቅዱስ ዮሃንስ ይግበረልና እናበልና ኣብዚ ንሰናበተኩም። ሰላም።